ልብኻ መሊኡ እዩ ሓደ መንእሰይ ናብ ሓደ መነኩሴ ከይዱ ክርስትና ክፈልጥ ደልየ ኣለኹሞ ብዛዕባ ክርስትና ንገሩኒ በሎም ንዓ ወደይ ውሽጢ ኣቲና ሻሃና ሰተና ንዕልል ኢሎም ናብ በዓቶም ሒዞም ኣተው ድሕሪኡ እቲ ብራድ ማይ መሊኦም ኣብ ሓዊ ሰኽቲቶም ክሳብ ዝፈልሕ ምጽባይ ጀመሩ እቲ ወዲ ድማ ብዘግርም ፍጥነት ኣዘራረባ ኣቦ ክርስትና ከምዚ እዩ ሓቀይ ኣቦ ክርስትና ከምቲ እዩ ኣይኾነን ሰባት እኮ ነጊሮምኒ እዮም እናበለ ካብ ሰባት ሰምዑ ወረታት ብዘይ ዕረፍቲ ዛረብ ነበረ እቶም መነኩስ እውን ስቕ ኢሎም ክሰምዕዎ ድሕሪ ምጽናሕ እቲ ሻሂ ምስ ፈልሐ ብርጭቆ ኣምጺኦም ክቐድሕሉ ጀመሩ እቲ ብርጭቆ መሊኡ እናፈሰሰ ኸለውን ስቕ ኢሎም ይቐድሑ ነበሩ ሽዑት መንእሰይ ኣታ መነኩስ ሓሚምካ ዲኻ እቲ ብርጭቆ እኮ መሊኡ እዩ ነቲ ንስኻ እትውስኾ ዘለኻ ሻሂ ዝኸውን ቦታ ይብሉን በሎም እቶም መነኩስ ድማ ደይኻደ ወደይ ስኻ እውን ከምዚ ብርጭቆ ኢኻ ብዛዕባ ክርስትና ክትፈልጦ ትደሊ ዘለኻ ግናኸ ልብኻ ካልኦት ብዝነገሩኻ ዘረባታት ተመሊኡ እዩ እቲ ኣነ ዝነግረካ ነገር እትቕበለሉ ቦታ ኣብ ውሽጢ ልብኻ የለን እንተነገርኩኻ እውን ተፍስሶ ኢኻ ስለዚ ሕጂ ኺድሞ ልብኻ ባዶ ምስኮነ ተመሊስካ ንዓ ሽዑ ክነግረካ እየ በልዎ ንሕናኸ ሎሚ ልብና መሊእዎ ዘሎ እንታይ እዩ ፍቕሪ ሰላም ምጽዋር ተኣማንነት ሕብረት ሓድነት ድዩ ወይስ ኣቐዲሙ ልብና ብተንኮል ብቐንኢ ብፈትወት ስጋ ምንዝርና ብዓሊትነት ስለዝተመልአ ንሰናይ ነገራት ቦታ ይብሉን እሞ ርእስና ንመርምር ልብና መሊኡ ዝፈስስ እንታሉ እንታይ እዩ